يمسكنك اللخو قويتا يمسكنك بقالو كيروز معدنا يخون زلبمنا أملاخ كبري يخون እግዚአብሔር أملاخ سمسكنا يخون لومون ناب مودا قصنا هنا إذا نيمودا تا ملأختي ويكا تا نيمودا تا نتا محبر استوهب حساب كنريو خلنا نحد نجار يزخخرنا بحصر زبالة ملأختنا يتا حساب منفساوي مكتصال ويكا منفساوي من نققح زبل حسابي زلو مخنياتو زا محبر زيا زلوا نا مسلا غنكا زيلا دلا ندا مسلت غنكا هلاونت እግዚአብሔር مسا زي نبره محبر ስለዝኾነት ማለት እግዚአብሔር አምላክ ተመስገነ ይሁን ስለዚ መጀመርታ ከምት ኩሉ ሰዓት እንገብሮ ነታ ሐሳብ ከነንብቦ ኢናሞ ብድሕሪኡ ኸ ከምት እንገብሮ አርእስቲ በአርእስቲ ከንከይዲና እግዚአብሔር ይመስገን መጀመርታ ግና በሕብረት ኮይና ከነንብቦ ኢና ናመልአኽ ማሕበር ሎዶቅያ ወንጽሐፍ እቲ አሜን እሙን ሐቀኛ ምስክር መጀመርታ ፍጥረት አምላኽ ከምዚ ይብላሎ ዝሑል ወይስ ሙቕ ዘይሙኻንካ ግብርኻ እፈልጥ ኣለኹ ብኻ ዝሑል ወይስ ሙቕ ሙኾንካ ከምዚ ልብጥ ዝበለ ብምዃንካ ኣይ ሙቕ ኣይ ዝሑል ኢኻ እሞ ካብ ኣፈይ ጡፍ ክብለካ ሃብታምን ፈሳስል ሓንቲ ዝደልያ ነገር እኳ ይብለይን ብምባልካ ሕሱርን ዘደንግፅን ነዳይን ዕውርን ሕሩቕን ምዃንካ ኣይትፈልጥን ኢኻ ዘለኻ ምእንቲ ክትህብትም بحاول زري ورقي كباي كتعدق حفرت عرقانك منتي كي قلعن كتكدنن كا صعدا خداونتي انت خطريين عينتخا كتكحللون كحلي كباي كتعدق مخركا الله انا نتوم زفقروم زبلو اغنحم اقصعموني دقيم قنا مو تنسح انه ابدغ بيت دويله كحكح بلا الله حد كو دمصي سميعس معصون تخفتلي نابو كاتو مسؤو خا كدراري نسون مساي كمت انون زسعركو امو مس ابوي ابزفان تقمطكو نتسعر ابزفاني مساي كقمط كهبوي اذني زلاتو اتمنفس نمحبرات زبلن زلو يسمع እግዚአብሔር አምላክ ተመስገነ ይሁን እዚ ሐሳብ ዝውን መቅጸልታ ናይቲ ጀሚርናዮ ዘለና ሐሳቢ ኣብዚ ሐሳብ እዚ ወይካ ኣብዛ ነዛ ማሕበር እዚኣ ጎይታ ዝበላ ዝዓበየ መልእኽቲ እንታይ እዩ እንድሕሪልና ሙቕ ወይካ ዝሑል ዘይሙኻንካ ልብጥ ዝበለ ከምዚ ብምዃንካ ካብ ኣፈይ ጡፍ ክብለካ ወይካ ካብ ኣፈይ ከውፃእካ ወይካ ካብ ኣፈይ ከምልሰካ ከምዚ በሎ ኢና እንንብብ ማለት እዩ إذا ختم أزياء كمتي النريء وزلنا لك نتي تما حبر بتا ختم بزوحة تسلو كل جزء بخنياتو أبت ختم زلو النفاس أبت ختم زلو كنتات توم سبات أوز نابرو أود سرحو أوز مهارو أبو كل نجار سلز جبرو كابت ختماون كل نابرو بنسو سلز خانة نجدني كتسألوهم سلزي دحر بايتا نيتا ختم مبزحت وجزء نتا محبر يتسألوا ويكا يتنكفاي سلازي كنفلتو أقداسيو تمانتها تمثل نيرا إلنا كم تقول لك زي النرية مجمرتها دحر بايتا نايتا ختما كنرينا إذا ختما زي لودوك يا تبها الكتما أما تصحف كروس كابتن تقيسن زلوا كتماتا تحنتيا مسبع الكولوسيين هيرا بوليسن بحنساب تقا سلستين زركبا كتماتاتين إذا ختما زي كمتي النبلو زلنا ندبو بوجن تمل أختخ وهبن كله نزن شوعت محبرات كاب دبوب ناب سمين قصوص قاع بيرغاموس كيدو كاب بيرغاموس قاع إذا لودوك يعتبهال دما ندبو بقصو نتحت قصو يخيد مالت سلازي كمزي أروز مسل كرتسي علوان أبتا أسرار مالتي سلازي كاب إفيسون نقولني إفيسون الله نمبرع كاب إفيسون كباب 144 كيلومتر رحيق الله كاب
فيلادلفيا خا قبل عليها زلا نسمين أو ندبوباو مبرق مالتي 7.4 كيلومتر رحيقة تركب كتمايا ترجم سما فردي ويكا مسل زبل نجر اللوه كأن إذا ختما تفلت اللو زنبرت ناي هبتام كتما يعني را أزيا هبتام كتما نيرا مخنياتو أبقى بزح بانكتات كم زنبرة ببزح تسقطات كا تفلت كتما مخانا يو زنجر مالتي قال أزيو بروهن أنت أبارقن بزخونة بيت مقدسن بوتات تواسؤون زملأت كتما ياون نيرا قال كساب حجي كم كرسي خوينو زسترفه نجر الله أبزوان زي ختما زي عنيا يلا أبتقى أكل نعات مسل دنيزل تبهل الله ساقن زي ختما زي عنيا قال كرسيتات نايتا ختما عندتات نايتي أبت وانت زنبرة بيت مقدسن ويك أبوتات واسونجن ستيل الله مالتي قال التللي يلو زي ختما بلوت نحكي منا ويك أنا ساينس نفلت أتاوي مرمر زجبرلو بيت مرتي تهانيسو كم زنبرة ينجر قال زخت مازي السليريم استباهله فوس عيني ويك أنا عيني زتأكم كبعت اتفلت كتماون يعني را قال زخت ما انتاي نيروا كورن مجايت ان بلجلج بحالي تسلم زحبرو تأمر زعينتو كدان بمفراي وريتن فلتن يعني را أبز ختما تسألي مهاري المفرايز طبعا أواجع زعبيو نبرت تختما سلز نبرو سلزي رو ماتريال كابتا ختما كابان نباني نير مالي سلزي تنباجع عوي عبع كابتا نباجع كا أزيو بلوت زت سبارة ويكا تصبغ زخانة تأمري تسلم تأمري كيسرح كم زنبرة ننب مالتي كاب تاريخ كل أبتقاء تختما ناي معدن كتسألة زنبرة ختما ونيا مالتي سلزي بهابتي بخلو ببانكي بزن بلوز لنا نحكمنا كموقع ب ناي تأمري تسلم تأمري عزيزن تبارك تصبغ تأمري استفلت أتيا سلزي أن سلستين دحرون كن ريانينا هبتام كتمام مخانا ناي عيني فوس زلوه بيت مرتويك أنا عين فوس زلوه بوتها كم زخانة سالسايكا زبلج تسلم هاري ويكا زبلج تسلم تأمري زسرح الله ختمها من برا نري مالتي إذا ختمها زيها بسيلودكيوس أنتوكيوس كلاي أبسالساي زمان كرم لدة خريستوس داقم تهاني ساويك أتمسريتها كنبل كرمي كلتج كال أشمات نيروا أبكال خلقوا جن تقندت فلت قالوا جن بس مستسرحتي شعوق عايو لروك يعزبل الشم ذهبا إذا الشمزن أي سبيتو الشم كم زنبرة أبتوان تخاز الشمز أزيزوتور كم زنبرة ننبب مالتي كله أبزخ تمازيا أيهود يقمتوا نيرام يم كرم خريستنا ممتو أيهود يقمتوا لها كتماون يا نيرا مالتي أبزخ تمازيا كم كلن ناي بعد كتماتات كا ناي تاوت أملخو كم زنبراون نرينا اتهزبا زيل استبعاله أملاخ يملخ كم زنبرة نرينا مالتي اتلعلو كله زختما قندي اتفلت قالو من الباشون أبزوان زين خيت هلو مخنيات كابز جبرة حدا توري ستماي زينة براخة ماي كله من شيء ماي فلفالي ويكا أب كلت ببي نوري تماسا سال زخونة ريفرنس له أبز حزني أزلنا مستي تختم كله من شيء ماي فلفالي وعي ماي ينيرو نسون زيت توري كم زنبرة سلز ولا قاعد ختمها نزل شجر إذن مفتح بمترب جيرا كاب كالبوتا ماي كتمت انت فتنت اتمتربون كاب نورا استسرح سلز نبرة اتماي يبكل كم زنبرة أمن قدي كم زي كم صوري كم زي كون يزاربو كال أبكال زرع أخوها إذا ختمها زياء كاب كولوسي كاب هيرابوليسن كاب كلتي إن كتماتات ماي كم زمان صعب مخنيات زينة برات قرية ماي سلزي تحنت ختمات تلقى لا ماي زحل كم زنا برا تخال كتما تلقى لا ماي كا وعي كم زنا برا سلزي
ኣብ መንገዲ ክመጽእ ከሎ ትዝሑል ማይ ልብጽ ዝበለ ከም ዝኸውን እቲ ውዑይ ማይ ከዓ ኣብ መንገዲ ክመጽእ ከሎ ከም ዝዝሕል ካብቲ ንቡር ከም ዝዝሕል ስለዚ ከዓ ልብጽ ዝበለ ማይ ከም ዝነበራ ክትሰትዮ ከዓ ሓደ ናይ ኣምላኽ ሰብ ክጽሕፍ ከሎ ብዛዕባት ናይታ ከተማ ማይ እንታይ ኢሉ ኣሎ ቻርልስ ሬየር ዝበሃል ጥቓ ሎዶቅያ ውዑይ ማዕድናዊ ዓይኒ ማይ ነይሩ ማዩ ከዓ ኣዝዩ ውዑይ ምስ ዝኸውን ጥራይ እዩ ዝስተ ነይሩ ልብጽ ዝበለ እንተኮይኑ ግን ዕግርግር ስለ ዝብለካ ወይ ከዓ ስግድግድ ስለ ዝብለካ ንኽትሰትዮ ዘየተባብዕ ምንባሩ ይዛረብ ማለት እዩ ብሕፅር ዝበለ እዛ ከተማ እዚኣ ልብጽ ዝበለ ማይ እዩ ነይርዋ ክትሰትዮ ከዓ ዘይምችው ማይ እዩ ነይርዋ ማለት እዩ እግዚአብሔር ኣምላኽ ዝተመስገነ ይኹን ስለዚ እዛ ከተማ እዚኣ እቲ ዝነበረ ዓይነት ማይ ልክዕ ነቲ ህይወት ናይታ ከተማ እውን ጎይታ ክዛረብ ከሎ መልእኽቲ ነይርዎ እዩ ማለት እዩ ኣምላኽ ዝተመስገነ ይኹን ኢየሱስ ክርስቶስ ብዛዕባ እዛ ከተማ እዚኣ ቅድሚ ምዝራቡ ብዛዕባ ርእሱ ከምቲ ንኹለን ማሕበራት ዝዛረቦ ተዛሪብዋ ኣሎ ነዛ ማሕበር እዚኣ ብዛዕባ ርእሱ እንታይ እዩ ተዛሪብዋ ብዛዕባ መንነቱ ክዛረብ ከሎ ኣብቲ ጥቕሲ 14 ከም ንረኽቦ እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ ኢሉ ጀሚሩ ማለት እዩ ኢየሱስ ክርስቶስ ብዛዕባ መንነቱ ክዛረብ ከሎ መጀመርታ እንታይ ኢሉ እቲ ኣሜን ኣሜን ዝብል ቃል ኣብ መጽሓፍ ቅዱስ ከም ደጋጊሙ እቲ ከም እንረኽቦ ንእወ ወይ ከዓ እቲ ኣምላኽ ይሰምሮ ወይ ከዓ ሓቂ ንዝብል ሓሳብ እዩ ዘስምዕ ኣሜን ዝብል ቃል ኣብ ዓለም ሙሉ እቲ ዝበዝሕ ዝደጋገም ቃል እሱ ኣብ ሄብሪው ኣሜን እዩ ተጻሒፉ ዘሎ ኣብ ግሪክ ምስ ተቐየረ ኣብ ዝዳሓራይ እውን ኣሜን እዩ ኣብ ላቲን ኣሜን እዩ ነይሩ ኣብ እንግሊሽ ምስ ተቐየረ ኣሜን ኣብ ናህና ክመጽእ ከሎ ኣሜን ኣብ ግእዝ ኣብ ኩሉ ቋንቋታት እዛ ኣሜን እትብል ቃል ከም ዘላቱ እያ ደላ ኣሜን ማለት ይኹነለይ ከስምዕ ይኽእል ወይ ከዓ እወ ከስምዕ ይኽእል ወይ ከዓ ሓቂ ስለዚ ኣብዚ ቦታ እዚ ክንሪኦ ከለና ናይ ኢየሱስ ክርስቶስ ስሙ ኣሜን ምባሉ ከዓ ናይ ምስምማዕ ቃል እዩ ዘስምዕ ወይ ከዓ ኢየሱስ ክርስቶስ ነቲ ዝብሎ ወይ ከዓ ነቲ ቃሉ ከምኡ እዩ ክውን እዩ ስለዚ እዛ ኣሜን እትብል ነቲ ካልእ ንኣብነት እሙን ሓቀኛ ምስክር መጀመርታ ፍጥረት እዩ ንዝብል ንሱ ከምኡ እዩ ወይ ከዓ ኣሜን እዩ ጳውሎስ ብዛዕባ እቲ ወንጌሉ ክዛረብ ከሎ ከምኡ ኢሉ ኣሎ ኣብ ቆሮንቶስ ሓቂ እቲ በኣና ተሰብከ ወንጌል እወን ኣይኮነን ዘይኮነስ ብክርስቶስ ኢየሱስ እንታይ ኢሉ ኣሜን እዩ ወይ ከዓ እወይ ይኹነልና እዩ ስለዚ እቲ ጳውሎስ ዝዛረቦ ቃል ኩሉ ኣሜን እዩ ነይሩ ማለት እዩ እግዚአብሔር ይመስገን እዛ ቃል እዚኣ ብዙሕ ኣብ ሓድሽ ኪዳን ይኹን ኣብ ብሉይ ኪዳን ተደጋጊማ ኣላ ኣብ ካልኣይ ቆሮንጦስ ምዕራፍ እተን መጀመርታ ምዕራፋት እቲ በኣና ተሰብ ከምኡ ኢሉ ሓቂ ኣብ ቀዳማይ ምዕራፍ ካልኣይ ቆሮንጦስ ጥቕሲ 18-19 እምበኣርሲ እዚ ምስ ሓሰብኩ ብቕለት ደኾን ገይረዮ እኸውን ወይስ ኣባይ እወ ኣይኮነን ምእንቲ ክኸውን ሲ ነቲ ዝመኽሮ ደኾን ከም ስጋ ገይረ መኺረዮ ኮይነ እቲ በኣና ማለት በኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ ኢየሱስ ክርስቶስ ብኡኡ እወ እዩ እምበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ እቲ ንኣኻትኩም ዝነገርናዮ ቃል እወን ኣይኮነን ኣይነበረን ስለዚ እንታይ እቲ ቃል እንታይ እወ እዩ ኩሉ ግዜ እቲ ጳውሎስ ዝዛረቦ ድሰብኮ ድብሎ እንታይ ነይሩ እወ እዩ ኩሉ ግዜ ኣሜን እዩ ኣምላኽስ እንታይ ገብሮ እዩ ይሰምሮ እዩ ሓደ ካብቲ ኣብዚ እዋን እዚ ሃዋርያት ካብ ዘብሎ እንታይ እዩ ትዛረቦ ቃል ብምንታይ ብስልጣን እዩ ስለዚ ኢየሱስ ክዛረብ ከሎ ልክዕ ሃዋርያት ከዓ ነቲ ናቱ ልኡኽ ሒዞም እዮም ዝመፁ ስለዚ ክዛረብዎ ከለዉ እቲ ቃል እንታይ ኣሜን እዩ እወ እዩ ብድሕሪኡ ሲ ምፍፃም ጥራይ ዘድልዮ ስለዚ ኢየሱስ ክርስቶስ መንነቱ ነዛ ማሕበር ክገልፀላ ከሎ እቲ ዝብሎ ዘለኹ እንታይ እዩ ፍፁም እዩ ክውን እዩ ሓቂ እዩ ኣብ ኢሳያስ ምዕራፍ 65 ጥቕሲ 16 ከምኡ ኢሉ ኣሎ ንሱ ኣምላኽ ኣሜን ወይ ከዓ ኣምላኽ ሓቂ ከም ዝኾነ ኣብኡ ይነግረና ኢሳያስ 65 ጥቕሲ 16 እንድሕር ርኢናዮ ኢሳያስ 65 ጥቕሲ 16
كمزي بلنا اتناي قدم صبابات ترسعو كابعينتي دما تسويري امو اتن نفسو امدري زبارخ بأملاخ حقي زبارخ ات امدري زمحل كا بأملاخ حقي زمحل سلازي بأملاخ حقي زبل ويكا بأملاخ اتا دايركت اوريجينال بأملاخ امين ويكا مسمحل كاس كومو يخون ويكا مستوهبك تقالت خمزلو حقي سلازي يسوع كريستوس حدا خابت بزو حشماتنا يسوع كريستوس اميني ويكا كوني حقي اذا سمع اتخالاي ابزي تتقيسو زلو يسوع كريستوس سم كانتاي امون يلوالو እግዚአብሔር ይመስገን ንሱ اموني faithful ስለዚህ ነቲ ዝብሎ ሁሉ ዝገብር ወይካ ነቲ ዝበሎሲ ዝፍጽም ዘይሕሱ ምስ በሎሲ ከምኡ ዝገብር እቲ ዝብሎ ዘሎስ ዘይ ዋላውል ወይካ ዘይ ማት ከም ዘለዎ ክትቀበሎ ዘለካ እዩ ዘስምዕ ዝውን ኣብ ቀዳማይ ቆሮንቶስ ምዕራፍ 1 ጥቅስ 9 ክንረኽቦ ንኽእል ኢና ቀዳማይ ቆሮንቶስ ምዕራፍ 1 ጥቅስ 9 እንድሕር ርኢናዮ كمون توم نتصحف زلنا أب قدامي كورنثوس معرف 4 تقص 17 زيا ناي نتيميتيوس أمون من بارو تزاربيا جن أمون نزبل قال كتسمعنا تخلي قدامي تسلونكي حمشت 24 نون كن حزون خلينا أب قدامي كورنثوس 1 9 زلو حساب كننببو خلنا خمزي لله اتنا بحبرة ود يسوع كريستوس غويتانا تصوعنا أملاخ أمونيو إلو مالتي እግዚአብሔር ይመስገን ስለዚህ أمون زبل حساب ويكا أمون زبل قاليو سلازي يسوع كريستوس أموني نتي زبولو نغرسي كفتصم أموني اب حبرت ود يسوع كريستوس صوعنا املاخ أموني زبل قال لكعكم مالتي كاله تقصتات ونا لنا منالباش ابيتنا خيدنا خنبوبو نخلينا كلاي تسالونقي 3 كمون كلاي تيموثيوس 2:13 عبراويان 10:23 مسنريو ز حساب زنتا يدبل أمون نزبل قال ويكا بفلاي كاني أملاخ بجكاتا ناي قدامي كورنثوس 4:17 تنسترفا ناي أملاخ أمون النت زغلص حساب اللون እግዚአብሔር ይመስገን ስለዚህ ኢየሱስ ክርስቶስ እንታይ ኢልዎ እቲ ኣሜንን እሙንን ወይካ ክእመን ዝኽእል ከምቲ ዝብሎስ ከምኡ ዝኾነ ጎይታ እቲ ሳልሳይ መንነቱ ከዓ ኢየሱስ ክርስቶስ ናይ ሓቂ ምስክር ወይካ ምስክር ሓቂ مخانو يقلصلنا إذا أبي يوحنا 14:6 أنا مجدن حقن هيوتني زبالو مالتي سلازي نسو حقي زمسكر نسو حقي حق أنت خجبر ماتيو كمسكر ماتيو سلازي مسكرو ويك زربو كله حقي سلامتاي قويتا أن لودوك ياكم زبلو زلو ندحريلنا نتدحيرو زبلو كجبر زخل قويتا مخانو نابو مس زقرب زبلت نجر كهبو زغيل قويتا مخانو خزخاخرو سلازدلي እግዚአብሔር ይመስገን اب يوحنا 15 حدون حق زبل ابز حلفه ناي فيلادلفيا رينا نيرنا اين حق غند حق مخانون او تزاريبو الله اب قدام يوحنا 5:20 زلون تمساسالي حساب علنا قدام يوحنا 5:20 اندحرينا غناخه تود املاخ متيوس نتبعل حقي كنفلطو إلو امرو كم زهبنا نفلطينا نحنا ابتبع على حقي ابودو يسوع كريستوس إنا زلونا ازي اتناي حق املاخن نايزل عالم هيواتنيو يبل مالتي نتبع على حق كنفلطو እግዚአብሔር ይመስገን ስለዚህ ኢየሱስ ክርስቶስ ኒ حق مسكري اتي رابعاي مننتو ابز ገሊጽዎ ዘሎ ከአንታይ ኢየሱስ ክርስቶስ እቲ አሜን እሙን حقኛ مسكر مجمرتا فطرت املاخ ኢየሱስ ክርስቶስ መጀመርታ ፍጥረት አምላኽ እዚ መጀመርታ ፍጥረት አምላኽ ዝብል ዘሎ ብዙሕ ግዜ ሰባት ብጌጋ ዝኾነ ረዲት ነታ መጀመርታ ትብል ይወስድዋ እዛ መጀመርታ ትብል ናይ ኩሉ ፍጥረት ጀማሪ ወይካ ገባሪ ንምዃን ያተስምዕ ፍጡር ኮይኑስ መጀመርታ ዝተፈጥረ ጌራ አይኮነትን ተስምዕ ስለዚህ ብዙሕ ግዜ ብጌጋ እትውሰድያ أبز كلا يسترجم مصحف قدس ናይ ትግርኛ ክትቀስ ኮላ በምንታይ ተባሂላ ደላ ናይ ኩሉ ፍጥረት አምላኽ መበቆል ኢሎም እዮም ተርጉሞማ ዘለው ብዛዕባ ዛ መጀመርታ ትብል ቃል ከምዘላታ እንድሕሪና ኣብቲ ናይ ግሪክ
ኣርካ ዝብል ሽም ኣለዎ ኣርካ ማለት ከዓ ዳርጋ ኣብቲ ኪንግ ጄምስ ቨርዥን ከባቢ 58 ግዜ ተደጋጊሞ ኣሎ ኣርካ ማለት ኣብቲ ናይ ስትሮንግ ዝበሃል ኮንኮርዳንስ ክትርጉሞ ከሎ ሓደ ብምንታይ ተርጉሞ ኣሎ ቢግኒንግ ወይ ከዓ ኦሪጅን መሰረት ኦሪጅን ምንጪ ናይ ፍጥረት ምዃን ከስምዕ ምንጪ የስምዕታ ኣርካ ወይ ከዓ ታ ቢግኒንግ ትብል ቃል ማለት ምንጪ ከተስምዕ ትኽእል እያ ካልእ the person or thing commences ወይ ከዓ ዝጅምር the leader መራሒ ከስምዕ ይኽእል እዩ እዛ ኣርካ ትብል ወይ ከዓ መጀመርታ ካልእ by which anything begins to be ንኽህሉ ጀማር ናይ ምህላው ወይ ከዓ ኩሉ ነገር ብኡ ዝጅምር ወይ ከዓ ኣበጋሲ ናይ ነገራት ከስምዕ ይኽእል እዩ the active cause ከስምዕ ይኽእል እዩ ማለት እዩ ካልእ ኣብ ካልእ እውን ብካልእ ትርጉም ይጥቀስ እዩ ምዝ ሒዝናዮ ዘለና ግና ንሱ ምንጪ ወይ ከዓ መራሒ ናይ ኩሉ ፍጥረት ምዃኑ ከስምዕ ይኽእል ማለት ስለዚ ኢየሱስ ክርስቶስ መጀመርታ ኩሉ ፍጥረት ይኽብል ከሎስ ናይ ኩሉ ፍጥረት እንታይ እዩ ምንጪ እዩ ወይ ከዓ ንሱ ናይ ኩሉ ፍጥረት መራሒ እዩ ንሱ ናይ ኩሉ ፍጥረት ገባሪ እዩ ንሱ ናይ ኩሉ ፍጥረት ዓያይ እዩ ከስምዓና ይኽእል ሓደ ናይ ኣምላኽ ሰብ ብዛዕባ እዚ ክዛረብ ከሎ ዮሃንስ ፊሊጶስ ዝበሃል ከምዚ ኢሉ ኣሎ ገዛእ ርእሱ ንሎዶቅያ ኢየሱስ ክርስቶስ ከላለያ ከሎ ከምዚ ኢልዋ ናይ ኩሉ ፍጥረት ኣምላኽ መበቆል ናይ ጠፈር ወይ ህዋ ንኸዋኽብቲ ዝወንጨፈ ጋብላታት ባሕሪ ዝሓረሰ ነቲ ኣዝዩ ዓብዪ ሰንሰለታዊ ጎቦ ሂማልያ ኣንጻር ዶብ ሰማይ ናይ ዓለም ዝተኸለ ሓንቲ ንፅል ሳዕሪ እኳ ብዘይ ፍቓዱ ዘይተዓቢ ከምኡውን ሓንቲ ነቑጣ ወይ ንጣብ ዶሮና ማለት ተጎጋ እኳ ኣይትንቀሳቐስን እያ ንሱ መበቆል ኣምላኽ ናይ ኩሉ ፍጥረት እዩ ንኩሉ ነገር ዝቆፃፀር እቲ ምሉእ ዝኾነ ጥበብን ሓይልን ዘለዎ ክርስቶስ እዩ ስለዚ ኩሉ ከኣልነቱ ወይ ከዓ ምንጪ ኩሉ ምዃኑ ንኽገልፀሉ ነዚ ማሕበር እዚ ዝገለፀ እዩ መጀመርታ ኩሉ ፍጥረት ምዃኑ ዝገለፀ ማለት እዩ እግዚኣብሔር ይመስገን ስለዚ መንነቱ ምስ ገለፀ ጎይታ ከምቲ ኩሉ ግዜ ዝገብሮ እንታይ ይብል ናእዳ እንድሕር ኣሎ ናእዳ ይንእድ ይቕፅል ማለት እዩ ዝገርም ነገር ኣብዛ ማሕበር እዚኣ እውን ናእዳ ዝበሃል የለን ክነኣድ ዝኽእል ነገር ኣይረኸበላን ከምቲ ኣብ ዝሓለፈ እዋን ዝበልና ዘን ማሕበራት ክንሪአን ከለና ዳርጋ እናንቆልቆላ እየን ዝኸዳ እዛ ማሕበር እዚኣ ካብታ ምውቲ ማሕበር ሳርዴስ ዝፈልያ ነገር እንታይ እዩ እንድሕር ኢልና ማሕበር ሳርዴስ ብሰባት ተዋሓደ ብኻልኦት ብደገ ክርእይዋ ከለዉ ህያው ተባሂሉ ይስመዕ ነይሩ ብርግፅ ኣብ ቅድሚ ጎይታ እንታይ ይሱ ሙት እዩ ግን ገለ ብሰባት ዝረአ ነገር ነይርዎ ኣብዚ ግን ሰባት ዝንእድዎ እውን ኣይነበረን ትናእዳ ባዕሉ እዩ ድወስዶ ባዕሉ እንታይ ይገብር ሃብታምን ፈሳስን እየ ዝጎድለኒ ነገር የብለይን ኢሉ ይሓስብ ግቡዝ ወይ ከዓ ኣብ ውሽጡ ዝገበሮ ዘለዎ ዝመስሎ ግን ከዓ ዘይብሉ እዩ ስለዚ ፈሪሳዊ ወይ ከዓ ግቡዝ ሕብረት ከም ዝነበረ ንርኢ ስለዚ ዋላ ብደገ እውን ክና ዝንእዶ ሰብ ኣይተፃሓፈን ኣብዚ የለን እንታይ እዩ ነይሩ ንርእሱ ብርእሱ ዝንእድ ሕብረት እዩ ነይሩ ወይ ከዓ ጓሳ እዩ ነይሩ ወይ ከዓ ማሕበር እዩ ነይሩ ስለዚ ጎይታ ኢየሱስ ክርስቶስ እንታይ ኢልዎ ንስኻ እንታይ ኢልካ ንርእስኻ ትፅዋዓ ሃብታምን ፈሳስን እየ ክንቅፅሎ ኢና እንታይ ኢልዎ ኣሎ ኣብ ጥቕሲ 17 ሃብታምን ፈሳስን እየ ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ኢልዎ ስለዚ ርእሱ ክትፅዋዓ ከሎ ኩሉ ከም ዘለዎ ኮይኑ ይስማዖ ነይሩ ግን ከዓ የብልካን ወላ ሓንቲ ነገር የብልካን ኢሉ ጎይታ ይዛረቦ ከም ዘሎ ኢና እንርኢ ስለዚ እዚ ሕብረት እዚ ወላ ሓንቲ ዝነኣድ ነገር ኣይነበሮን ካብ ጎይታ ዝነኣድ ነገር ኣይነበሮን ንርእሱ ብርእሱ ዝንእድ እዩ ነይሩ ወይ እውን ከም ማሕበር ፊላደልፊያ ዝውቀስ ዘይነበራ ማሕበርያ ነይራ ማሕበር ፊላደልፊያ እንትርፎ ዝነኣድ በንጻሩ እዚ ከዓ ዝነኣድ ዘይበሎ እንትርፎ ዝውቀስ ኣንጻር ነይሩ ማለት እዩ ስለዚ ጎይታ ነዚ ሕብረት እዚ ሃብታምን ፈሳስን እየ ሓንቲ እኳ ዝደልያ ነገር የብለይን ዝብል ዝነበረ ዕሩቕ ምዃኑ ዋላ ሓንቲ ከም ዘይብሉ ተዛሪብዎ ኣሎ ኣብ ሉቃስ ምዕራፍ 12 ካብ 16 ክሳብ 20 ከይድና ምስ እንርኢ
ሓደ ዛንታ ኩላትና እንፈልጦ ኣሎ ኣብ ሉቃስ ምዕራፍ 12 ካብ 16 እዚ ሰብኣይ እዚ ሃብታም ሰብኣይ እዩ ሉቃስ 12 ካብ 16 ክሳብ 20 ኩላትና እንፈልጦ ዛንታ እዩ ዘለዎ ዝመስሎ ዝነበረ ግን ከዓ ዘይብሉ ዝነበረ ሰብኣይ ከምዚ ኢሉ ከዓ ምስላ ነገሮም ሓደ ሃብታም ሰብኣይ ግርህኡ ቀደወሉ ብልቡ ከዓ እኽለይ ዝእክበላ ስፍራ የብለይን እንታይ ደኣ ክገብር እየ ኢሉ ሓሰበ ንሱ ድማ ከምዚ እገብር ንማዕከነይ ኣፍሪሰ ኣክፊሐ እሰርሖ ኣብኡ ከዓ ኩሉ እኽለይ ንሃብተይን እእክብ ንነፍሰይ እውን እቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለካ ኣለኩሞ ዕረፊ ብልዒ ስተይ ተሓጎስ እብላ በለ ኣምላኽ ግና ኣተዓሻ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ እዚ ዝደለብካዮ ደኣ ንመን ክኸውን እዩ በሎ እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነስ ከምኡ እዩ ኢሉ ማለት እዩ ስለዚ እዚ ሕብረት እዚ ምህብታሙ ጌጋ ኣይኮነን ሃብታም ምዃኑ ጌጋ ኣይኮነን ከምቲ ዝበልናዮ እታ ከተማ እንታይ እያ ነይራ ሃብታም እያ ነይራ ካብቲ ናይታ ከተማ ሃብቲ ዝተላዕለታ ሕብረት እውን ሃብታም ነይራ ክትከውን ትኽእል እያ ምክንያቱ ብዙሕ ዝዓይነቱ ቢዝነሳት ናይ ባንክታት ናይ ውል ከምኡ ከዓ ናይ ሕክምና ሳይንስ ብኩሉ ደሃብተመ ክኸውን ይኽእል እዚ ኩሉ ዘለዎም ኣብ ማእከልታ ሕብረት እውን ነይሮም ክኾኑ ይኽእሉ እዮም ፍሉጣት ሰባት ካብቲ ከተማ ኣብቲ ሕብረት ዝነበርዎ ክኸውን ይኽእል እዩ በቲ ዝነበርዎ ኮታ ሃብታምን ፈሳስን እዩ ነይሩ ኣብ ቅድሚ ጎይታ ግና ሃብቱ ሺልድ ክኾነ ወይ ከዓ ካብቲ ዝመፅእ ቁጥዓ ወይ ከዓ ካብቲ ናይ ኣምላኽ ዝኾነ ምኽሪ ኣብኡ ንኽነብር ወይ ከዓ ኣብቲ ናይ ኣምላኽ ምኽሪ ንኽእትዎ ኣይክእልን እዩ ነይሩ ንሱ ዝብሎ ዘሎ ኣነ ሃብታምን ፈሳስን እየ ጎይታ ዝብሎ ዘሎ ከዓ ንስኻ እንታይ ኢኻ ዕሩቕ ኢኻ ድኻ ኢኻ ስለዚ ሓደ ካብቲ ነቐፋ ናይዚ ሕብረት እዚ ወይ ከዓ ከስተውዕሎ ዘይከኣለ መንነቱ ክፈልጥ ዘይክእል ሕብረት እዩ ነይሩ እቲ ካልእ ኣብዚ ሕብረት እዚ ዘሎ ብግብሮም ልብፅ ዝበሉ እዮም ነይሮም ከምቲ ልክዕ እቲ ማይ ናይታ ከተማ ክንብሎ ፀናሕና ልብፅ ዝበለ እዩ ማይ ዝሑል እንድሕር ኮይኑ እንታይ ትገብሮ ኢኻ ትሰትዮ ኢኻ ወይ ከዓ ንሪፍሬሽመንት ይጠቅም ውዒቱ ኮይኑ ከዓ ንፈውሲ ይጥቀምሉ ብዙሕ ግዜ ንፈውሲ ይጠቕመካ ከምዚ ኣብ ዓድና እንተኣሽሙ ኣብ ስፕሪንግ ዋተር ተኮይኑ ኩሉ ግዜ ከይድካ ትቕበረሉ ወይ ከዓ ውዒቱ ኮይኑ ከዓ ንፈውሲ ትጥቀመሉ ልብፅ ዝበለ ተኮይኑ ግና ንዋላ ሓደ ክትጥቀመሉ ኣይትኽእልኒ ኢኻ እዚ ሕብረት እዚ ከዓ ብግብሩ ንጎይታ እንታይ ዝኾነ እዩ ነይሩ ልብፅ ዝበለ እዩ ነይሩ ከምኡ ኢልዎ ሓቀይ ጎይታ ክዛረቦ ከሎ ዝሑል ወይስ ሙቕ ዘይምዃንካ ግብርኻ እፈልጥ ኣለኹ ኢልዋ ብኻ ዝሑል ወይስ ሙቕ ምኾንካ ስለዚ እዚ ሕብረት እዚ እንታይ ነይሩ ሙቕ ኣይኮነን ዝሑል ከ ኣይኮነን እንታይ ማለት እዩ ዝሑል እንታይ ማለት እዩ ሙቕ ዝብል ሓሳብ ብዙሕ ዝተፈላለየ ትርጉማት ኣሎ ገሊኡ እቲ ምዝሓል ዝብል መንፈሳዊ ድቃስ ወይ ከዓ መንፈሳዊ ዘይምብርታዕ መንፈሳዊ ድኻም ከስምዕ ይኽእል እቲ ሙቕ ከዓ መንፈሳዊ ሙቐት ወይ ከዓ መንፈሳዊ ብርታዕ ከስምዕ ይኽእል እዩ ገለ ካልኦት እውን ዝሑል ምዃን ፅቡቕ ውዑይ ምዃን ከዓ ፅቡቕ ክልቲኡ ፅቡቕ እዩ ከምዚ ክንብሎ ፀናሕና ዝሑል እውን ሪፍሬሽመንት ይጠቅም ስለ ዝኾነ ኢሎም እውን ይገልፅዎ በቲ ኮይኑ በቲ ግን እዚ ሕብረት እዚ ኣብ ክልቲኡ ኣይነበረን ዝሑል ኣይነበረን ሙቕ ኣይነበረን ልብፅ ዝበለ ነይሩ ልብፅ ዝበለ ምዃኑ ንጎይታ ዘይምችእ ወይ ከዓ ጎይታ ክጥቀመሉ ዘይክእል ዓይነት ሕብረት እዩ ነይሩ ስለዚ ከዓ ጎይታ እንታይ ኢልዎ ብኻ ሓዲኡ ኮንካ ወይ ሙቕ ኮንካ ወይ ከዓ ዝሑል ኮንካ ስለዚ ሙቕ እንተኮይኑ ንጎይታ ዘስምር ወይ ከዓ መንፈሳዊ ምንቅቃሕ መንፈሳዊ ዝኾነ ብቕዓት ዘለዎ ምኾነ ኣብ ቤት ኣምላኽ እቲ ዝኸበደ ነገር ልብጥ ዝበልካ ምዃን እቲ ዝኸበደ ነገር እዩ ዳርጋ ኣብዚ እዋን እዚ ንዘላ ማሕበር ኣምላኽ እቲ ዝኸበደ ሕማቕ ዝገብሮ ከዓ እንታይ እዩ ልብጥ ዝበልካ ብፕሪንሲፕል ነቲ ናይ መንፈስ ቅዱስ ነገር እትቕበሎ ግን ከዓ መንፈስ ኣምላኽ ፀሚእካ ወይ ከዓ ናይ እግዚኣብሔር መንፈስ ኣብ ህይወትካ ኣብ ኣገልግሎትካ ኣብ ነገርካ ንኽሰርሕ ዘይትፀምእ
زيت عدك كم زناز حبرة استبهله ديت تصبابه كوين كاتركب نايز حبرة عابي يتقامون بار كموق زخيل ويك منفسها وزخونه دركت انها اللي وخلو بتا زلوا عجيبو زنبر حبرتي نيرو حدش كاب قويتا قبل زيك الحبرتي نيرو ويكا قويتا متيوسي كهبو كم تدحر النري بتقصي عسراس اتحبرت نقويتا دقة زوجة قويتا خمسلو مسؤولنا مسؤولس جن قويتا أبدقة زجبرة حبرتي نيرو سلزي قويتا خنق فخلو نز حبرت زنتا يجبلو دلو السخا بخا زحل كوينكا مغنيات زحل مغان انتي تقمكاي ابلوك 18 تخنري خول الناس كلت سبات كتصليو ناب بيت مقدس كدو يبلن حقيت حدا تغاوت حدا خا فريساوي اتي فريساوي مالت اتي كمز ابز انريو زلنا اي موق اي زحل زخونه انتي غيرو بزعبا رؤسو بزح تزاريبو وريدو مالتي اتي تغاوغنا لبو نهارمه نعين حط محرني زليني هبني يقرا بللي يلو ابقد مغويتا كم سنسحمو كابتي فريساو خا زبلص تقطقيمو خمز خده مصحف قدوس ينغرنا مالتي سلازي ازي سبزي وي كا از حبرت ازي كاب غويتا زدليو زيبلو عينت كويني زخيد نيرو برغت اتي غويتا زي كبرلو نجر اوصيو كخون يخالي غويتا زخبرلو نجر كن ايتقبلن اتي غويتا زي دليو نجر اليو كخون يخالي باسي حميت استفرالي تصلي اتف كله كفو زخونه نجر اوصيو كخون يخالي جن اتي قدوس نجر كاتو ايكالن ويكا اتني املاخ زخونه نجر اوشتو كقمط ايكالن ويكا نت قدوس زخونه نجر كابت قدوس زخونه املاخ كابتي كبور زخونه املاخ كعدغ ايكالن تايدا غيرو بتزلو طراي دويلو ستاغنانت ويكا دوز بلا موت زخونه نجر بزح غزي موت بحري انتي يبلو او حسخ نبر ايكلني مخنياتو حدش تخونه نجر داتو يبلو كل غزي انتي دوز بلا سلازي ازي اي اتو اي وص اي فري عينت حبرتي نيرو سلازي قا غويتا بس حبرت زي باه كم زي بولو نري مالتي مخنياتو تقند صقمو انتي زحل انت زخون غويتا كردو كمت ناي تغاو مسقربه موق انت زخون كا نفرز زخون ويكا نمطعي زخون منفساو طعنا زلو مسرخبه كمت ناي فيلادلفيا مالتي لعلي يزلو ختمه ازي حبرت زغنا بفقري دزحاله نتي ناي املاخ نجر كا زي تصوابه ويكا مخنياتو علنيلو سلا حسبت زلو كل غزي عقب سلازنبره كساغاغر ايكالنا ابي يوحنس 13:35 كوميل الحقي بفقركم تخغبركم يم كلاليكم يم حد خبت مللي منفساوي فقري ويكا منفساوي زخونه من نققحي منفساوي زخونه صمات منفساوي زخونه نافقوت اب زللاويان معراف 6:13 كوميل الحقي تحوي اب زللاويان 6:13 كوميل تحوي ورتك يندد فتصم انتي يكون هيطفا كل غزي انتي يغبرو اب تمسوي عنددو ايتطفا ايو يلو مخنياتو እግዚአብሔር كل ጊዜ موق زخونه ነገር ክሪ ይደልዩ አብልቢ ነፍሳቱ አብልቢ አገልገልቱ አብልቢ ጓሶቱ አብልቢ ዝخونه ይኹን አቤቱ ዘሎሰ መብዛሕቱ ጊዜ አብ ክርስትና ክጅምር ኮለኻ በኃይል ትጅምርሞ ድሓር እንታይ እንዳኾንካ ትኸይ እንዳተላማመድካ ትኸይ ልብጥ ዝበልካ ወይካ እንዳዛሓልካ ትኸይ ከምዚ ሕብረት እዚ ማለት አብ ሮሜ ምዕራፍ 12 ኮሚልና ኣሎ ሓቂ መንፈስ ተቃጸሉ ንእግዚአብሔር ካ እንታይ ግበሩ አገልግሉ ይሉ አለው ስለዚህ ቅድምን እግዚአብሔር መገልጋልካ መንፈሳው መቅጽጻል ወይካ መንፈሳው ኃይሊ የድለናይ بزي منفساو حيلي ويكا بزي منفساو زخونه مقصصال ناملاخ كتسمرو سلازي تخل كوميل له 12 بتسفات حقسو بصببات عقسو ጸሎት አዘውትሩ بزدليوم نقدسان አማቅሉ نمقبال ጋሻ ተቀዳደሙ ንሰጉኹም መርቁም በር አይትርገሙ ምስቶም ዝሕጎሱ ተሐጎሱ ምስቶም ዝበኺዩ በኸዩ ንሓድሕድኩም ሓንቲ ሓሳብ ሕሰቡ ምስቶም ተሓትወት ትሕት በሉ እምበር ኣብትልዕል ዝበለ ነገር ሓሳብኩም አይተውድቁ ጠቢባን ኢና ኢልኩም ብርእስኩም አይተሕሰቡ ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ዳ ሕሰቡ እምበር ንሓደ እኳ ክፉ ኣብ ክንዲ ክፉ አይትፍደይዎ እናበለ ይቅጽል ብፍላይ እቲ ኣብ ላዕሊ ዘሎ እንድሕር ኢና ብጸበባ እንታይ ግበሩ ተዓገሱ ጸሎት አዘውትሩ
بزقارق زيكونس بزقصل بزوتر ويكا بمنفس تقاصلو بمنفس تراي ديكونس تقاصلو ويكا اقل كتقدم مغلغالكاس منفس تاي تخون ناي املاخ حيلي ويكا ناي املاخ درخيت ويكا ناي املاخ منفس اتتأمقكا ويكا بمنفس زملاكا كوينكا نا املاخ كتغلغلو يدليكا مخنياتو كابو تزي كوينو نعو زخون نجار كتفري سلا زي تخيل كم منفسو تزي كوينو بعلغا نتمصو زبله كله نأملاخ زخون فرا ويكا نأملاخ زخون نبار فرا ختقبرو سلا زي تخيل سلازي إذا حبرت إذا عابي دخامو انتايو إن حريلنا قويتا زلو مسؤ ويكا قويتا أما أكلو زلو نامسلوس جنكا لبت زبالة زي تلوته كم زي نتسأليو نبرنا بزح علماونة زقاتوه كوني خالي ويون علماونة زوجك خوني خالي جنكا منفساو نجار كأتو زيك على أب لوكاس معرف عسرت حدا زانتا على حكي قويتا يسوع كريستوس بزعبا ثلاثة عينات كفالنا هيوات كم زلوا أو تزاريبوا على أب لوكاس عسرت حدا 24 كسب 26 عند حرينا بزعبا يسوع كريستوس نتوم فريساوياني إذا حسب زون تزاريبوا بايزو إذا حبرت زي أنت كابت مللي عشما انتايو نحريلنا إذا حبرت زي قبستي محبر ينا نبلا ويكا زي كونتو اتخون ولا حنت زي بالله نساس جن كم زلوا أخوينا اتر حبرت سلزي نتوم قبوزات نبورو فريساويان قويتا خزاربهم كله بحدا مسلا تزاريبوا مالو قديمهم توم حتى أن كم زاتو كزاربهم كله زعباني حدا كاب حتى أزتناقف جنكا بتصدق زيت ملء سب زخونه تزاريب على أبلوكاس عسرت حدا 24 كم زي بلنا العلي لنا نحرم بمنات زانتا بزعبا حدا من نقاف مستزاربة تزاربه قالي أب 23 جميرة خنبوبه مساي زي كون نسو مقانا قنتيو مساي زي اكب دما يزرو رخص منفس كابسب مس وصع عرفت دليو نابات عام بوتا يخيد امو انت زي رخبه نابتا زوصع كلها بيتي دعك ملس يبل مس مص دما تخستيران تسليمان تصنحو شعو نسو يخيد كابو زقددو كالو شوعت منافس تخامسو يمالا اتيما بقى يسفرو نتسب اتي كاب قدمايس دحرايو يقدو يلو مالتي سلازي ابزي كم نريو زلنا قويتا كاب نيسيت أنا سرارة حاد استناقفه كاب حيل حاد استناقفه كاب أكوي زخوان منفس زوات أول ويكا كاب تسألي كاب كرحنتي كاب كيم كن واتس زنا إجزابير ستيب نمبر 1 بوجن دوك نبلنا إجزابير فقاد يكونن أو حلف إلنا خانتي بتنا إجزابير حسب بتنا إجزابير منفس كن ملاكا يدلين ناي تزي كوينو راينا ويكا تخستيرنا هنا نتسأل أنت هين قبره نتصنحو سلازي إيو نزي حبرت زنتاي زبلو زولو نعين تاقبرني يأتواني أبدقى خويني انتاي تقبر الله خدخو حكو حدو الله خويلو سلازي إزي حبرت زي زلووز مسلوغن كا زي بلو ينيرو قويتا خااتو ويكا قويتا كأنجد قويتا كأوشتو كفكد ويكا مس قويتا مسو نسو خامس قويتا كدرر يدليو نيرو مالتي سلازي إزي حبرت زي منفساو زخونة سمعات أين برون بتزلوا عقب ينير أما تيوش حمش سلسة قميل النحل الله حكي تصدق زت أمين زت أمون كتسأقبي أمه بتسؤانيا نحر ديت أمي خان ديت أمي كان كتسأقبي باي تخلني خان بمنفس دخاتات منكسة سمعت ناتومي أمه بتسؤانيا نحر ديت دقيقة منفس أملاخ كهبت مكة أي كإلني سلزي إذا حبرت بتزلوا عقب نيرو بتزلوا دوز بلا نيرو كوسخ أي كعلن سلازي متماي ناتو قداي نيرو متما ناتو قداي نيرو سلازي اتقول لت نايز حبرت زي بتزلوا زعك جنكا ولا حنتي زي بلو كم زخونا ايو قال املاخ زنغرنا قصيلنا خنرينا اب 10 شوعته هبتا من فساسني حنت زدليا نجر كوا يبلين بمبالكا حسورن زدنقصن نداين عورن عروقن مخانكا ايتفلطن يخازلخ كله ازي ابز تتقيملو دلو قستا قصلات
እሱ ዝብሎ ካልእ ጎይታ ዝብሎ ከዓ ካልእ ንሱ ዝብሎ ሃብታም ጎይታ ዝብሎ ነዳይ ንሱ ዝብሎ ሃብታምን ፈሳስን ጎይታ ዝብሎ ከዓ ዕሩቕ ወይ ከዓ ዘይብሉ ብዛዕባ ርእሱ ክዛረብ ከሎን ጎይታ ክዛረቦ ከሎን ኣዝዩ ዝተፈላለየ ነይሩ በቲ ዝነበሮ ደጋዊ ነገር ሃብታም ነይሩ ክኸውን ይኽእል ከም ዝበልናዮ በዚ ሰለስተ ነገር ብሃብቲ ብጥዕና ናይ ዓይኒ ከም ዝበልናዮ ከምኡውን ብፀምሪ ዝሃብተመት ከተማ ነይራ ክትከውን ትኽእል ግን እቲ ከምኡ ዘለዎ ምዃኑ ነቲ መንፈሳዊ ነገሩ ክሽፍነሉ ኣይክእልኒ ነይሩ ወይ ከዓ ክመልኣሉ ኣይክእልኒ ነይሩ ንስኻ እንታይ ኢኻ ኢልዎ ዕሩቕ ኢኻ ኢሉ ተዛሪቦ ስለዚ ኣብዚ ከም ንሪኦ ዘለና ክልተ ነገር ክንርኢ ንኽእል ሓደ ርእሰ ተኣማንነት ዝነበሮ ሕብረት እዩ ኣብ ጎይታ ዝእመንስ ኣብ ርእሱ ዝእመን ሕብረት እዩ ነይሩ እታ ከተማ ንባዕላ ርእሰ ተኣማንነት ዝነበራ ከተማ እያ ኣብ ርእስኻ ምትእምማን ጌጋ ኣይኮነን ማለት ንፅቡቕ ነገር እንድሕር ኮይኑ ኣብቲ መንፈሳዊ ዓለም ግና ኣብ ርእስኻ ዘይኮንካስ ኣብ ጎይታ ኢኻ እንታ ክትገብር ዘለካ ክትእመን ዘለካ እዛ ከተማ እዚኣ እንታይ ኣብ ታሪክ ኣብ 60 ዓመት ድሕሪ ልደተ ክርስቶስ ከም ዝዓነወት ታሪክ ይነግረና ግን እቶም ከተማ ሃብታማት ስለ ዝነበሩ ነቲ ሎካል ጋቨርነር ናይ ሮማን ኤምፓየር ዝነበረ ሰብ ክሕግዞም ምስ ሓተቶም እንታይ ኢሎሞ ንሕና ሓገዝናትኩም ኣይንደሊና ብገዛእ ርእስና እንታ ክንገብር ንኽእል ኢና ክንሰርሕ ንኽእል ኢና ኢሎም ሰሪሖሞ ፅቡቕ ዝኾነ ነገር ልክዕ እታ ሕብረት እውን ከምኡ ኢንዲፔንደንት ካብ ጎይታ ዝኾነ ነገር ክትከውን ትደሊ እያ ነይራ ስለዚ ሓደ ካብቲ ፀገማ እንታይ ርእሰ ተኣማንነት ነይርዋ ብርእሳ ስለ እትእመን ዝነበረት ከዓ ጎይታ ኣብኣ ኣትዩ ንክሰርሕ ኣይፍቀደትሉን ክሰርሕ ስለ ዘይፍቀደትሉ ከዓ ኣብ ደገ ቤት ነይሩ እቲ ካልኣይ ፀገማ ርእሰ ጥበራ ወይ ከዓ ሰልፍ ዲሰፕሽን እውን ነይርዋ ማለት እዩ ርእሳ ትጥብር ነይራ ሃብታም ይመስላ ከምዚ ከነንብቦ ፀናሕና ሃብታም ኮይኑ ይስምዖ ግን ከዓ ድኻ ስለዚ ርእሱ እናጠበረ ዝኸይድ ሕብረት እውን ነይሩ በዚ ነገር እዚ እውን እቲ ዝኸፍአ መንነትካ ዘይምፍላጥ እቲ ዝኸፍአ ነገር እዩ ምክንያቱ ዘይብልካ ምዃንካ እንተፈሊጥካ ክትፍወስ ትኽእል ኢኻ ርእስኻ እንድሕር ትጥብር ኮንካ ግና ፈውሲ ክትረክብ ንርእስኻ እውን ኣይትኽእልን ኢኻ ማለት እዩ ስለዚ ኣብዛ ሕብረት እዚኣ ዘሎ ነገር ምስ ኣብታ ከተማ ዘሎ ከነተኣሳስሮ እውን ንኽእል ኢና ምክንያቱ እንታይ ግበር ኢሉ ጎይታ መዒድዎ እንድሕር ኢልና ሓደ ምእንቲ ክትህብትም ኢልዎ ኣብ 18 ብሓዊ ዝፀረየ ወርቂ ካባይ ክትዕድግ ኢልዎ ስለዚ ምእንቲ ክትህብትም እሱ እንታይ ይድብል ነይሩ ሃብታምን ፈሳስን እየ ስለዚ ሃብታም ኣይኮንካን ኢሉ ምስ ተዛረቦ እንታይ ኢልዎ ስለዚ እምበኣር ምእንቲ ክትህብትም እንታይ ግበር ካባይ ብሓዊ ዝፀረየ ወርቂ ዓድግ ኢልዎ ወይ ከዓ ብዙሕ ግዜ ንክልተ ኣብዚ ዘለና ማተርያል ምስቲ ናይ እግዚኣብሔር ፅድቂ ወይ ከዓ ቅድስና የመሳሰሉ ኣብ ገሊኡ ከዓ ብዛዕባ ቃል ኣምላኽ ምክንያቱ ቃል ኣምላኽ ከም ወርቂ ወይ ከዓ ከም ፅሩይ ወርቂ ስለ ዝግለፅ ካብ ጎይታ ዝኾነ ቃል ወይ ከዓ ካብ ጎይታ ዝኾነ ፅድቅን ቅድስና ናይ እግዚኣብሔር ባህሪ ካባይ ውሰድ ካባይ ተቐበል ስቲል ሕጂ እውን ናብ ኣምላኽ ምውካል እዩ ዝነግሮ ዘሎ ካባይ ውሰድ ክብሎ ከሎ ንርኢ ነቲ ፅሩይ ኣምላኻዊ ባህሪ ዘመልክት ክኸውን ይኽእል እዩ ንቃል እግዚኣብሔር ዘመልክት ክኸውን ይኽእል እዩ ግን ብሓዊ ዝፀረየ ወርቂ ካባይ እንታይ ግበር ኢልዎ ዓድግ ስለዚ ቀዳማይ ብሓዊ ዝፀረየ ወርቂ ካባይ ዓድግ ስለዚ ንሱ እታ ከተማ እዛ ሕብረት ሃብታም እያ ትመስል ግን ከዓ ድኻ እያ ኣብ ቅድሚ እግዚኣብሔር ስለዚ ካብ ጎይታ ክትዕድግ ከም ዘለዋ ካብቲ ዘለዋ ርእሰ ተኣማንነት ካብቲ ዘለዋ ርእሰ ሰልፍ ዲሰፕሽን ወይ ከዓ ርእስኻ ምጥባር ወፂኣ ኣብ ጎይታ ክትእመንን ናይ ጎይታ ረድኤት ክትፅበን የድልያ ነይሩ ልክዕ ከምዚ ሕጂ ዘላ ሕብረት ኣምላኽ ማለት እዩ ብዙሕ ዘይብልካ ክነስኻስ ከም ዘለካ ኮይንካ ክትረአ ትፍትን እግዚኣብሔር ከዓ ነዚ ነገር እዚ እንታይ ይገብሮን ባሂልዎ ኣይሪኦን ዘይብልካ ምዃንካ መፂኻ እንድሕር ናብ እግዚኣብሔር ለሚንካ ግን እግዚኣብሔር ከዓ ግብሩ ኣብ ሂወትካ ይገብር ኣብ ሕብረትካ ይገብር ኣብ ኣገልግሎትካ ይገብር እቲ ካልኣይ ካባይ ክትዕድግ ዝበሎ ጻዕዳ ክዳን ኢልዎ ኣሎ ሓቂ ካባይ ክትዕድግ ኢልዎ ሕፍረት ዕርቃንካ ምእንቲ ከይቅላዕ ክትክደን ከዓ ጻዕዳ ክዳውንቲ ስለዚ ንሱ እታ ከተማ
ጸሊም ዘብለጭልጭ ጽቡቕ ክዳውንቲ ተፍርም ምንባራ ተዛሪብና ኣለና እቲ ንሶም ዝገብሮ ብገዛእ ርእሶም ዝገብሮ ነገር ክኸውን ይኽእል እዩ እቲ ጎይታ ዝገብሮ ግና ባዕሉ ዝኸድነካ ጻዕዳ ልብሲ ወይ ከዓ ጻዕዳ ክዳውንቲ ዕርቃንካ ዝኸድን ኣብ ክንዲ ኣብቲ ካልኣይ ፍርዲ እትፍረድ ኣብቲ ቀዳማይ ፍርዲ ወይ ከዓ ሕጂ እንተንኹንን ርእስና ኣይምስተፈረድናን ኢሉ ሓቂ ኢየሱስ ክርስቶስ ዕርቃን ዝኸድን ጎይታ እዩ ስለዚ ጻዕዳ ክዳን ካባይ እንታይ ግበር ውሰድ እሞ ዕርቃንካ እንታይ ግበር ሸፍን ኢየሱስ ክርስቶስ ከምኡ ገይሩ እግዚኣብሔር ኣብቲ ናይ ገነት ኤደን ብሓጢኣት ምስ ወደቐ ከምኡ ገይሩ ሓቂ ንዕርቃኖም ብደበሎ ገይሩ ከዲንዎም ስለዚ እዚ ጻዕዳ ክዳን ዝብል ልክዕ ከምቲ ኣብቲ ዝሓለፈ እወን ዝረኣናዮ ከስምዕ ይኽእል እዩ ነቲ ናይ ዓወት ምልክት ልዕሊ ኩሉ ግና እዚ ጻዕዳ ክዳን እዚ ነቲ ካብ ጎይታ ትቕበሎ ወይ ከዓ ካብ ገዛእ ርእስኻ ትገብሮ ሃብቲ ናይዛ ምድሪ ወይ ከዓ ካብ ገዛእ ርእስኻ ትገብሮ ዘይኮነስ ካብ ኣምላኽ ዝኾነ ክኸድነካ ከዓ ዝኽእል ብምልኣት ከስምዕ ይኽእል እዩ እዚ ንደጋዊ ጽድቂ ዝገልጽ ዘረባና ጠባይና ኩሉ ነገር ባህሪና ከስምዕ ይኽእል እዩ ስለዚ ካብ ጎይታ ካብ ርእስና ዘይኮነስ ካብ ጎይታ ከነምጽኦ ጎይታ ይደለየና እቲ ሳልሳይ ዝተዛረቦ ከዓ እንታይ እዩ ምእንቲ ክትርኢ ንዓይንትኻ ክትኳሓለሉ እውን ኩሕሊ ካባይ ክትዕድግ እመኽረካ ኣለኹ ኢልዎ ሳልሳይ እንታይ እዩ ኩሕሊ ካባይ ክትዕድግ እመኽረካ ኣለኹ እዛ ከተማ እዚኣ ብናይ በዚ ነገር እዚ ብናይ ዓይኒ ዝነጥብ ወይ ከዓ ዝልከ ፍልጥቲ ከም ዝነበረት ርኢና ኣብዚ ግዜ እዚ ግን እንታይ ኢልዎ ካባይ ምእንቲ ክትርኢ ምክንያቱ ዕውርን ነዳይን ኢልዎ ኣሎ ሓቂ ዕውር ኢኻ ኢልዎ ኣሎ ስለዚ ዕውር ከዓ እንታይ የድልዮ ምርኣይ የድልዮ ስለዚ ጎይታ እንታይ ኢልዎ ንነገራት ብዓይኒ ርእሱ እናጠበረ ወይ ከዓ ርእሱ እናልዓለ ዘይኮነ ክሪኦስ ብዓይኒ ጎይታ ምእንቲ ክሪኦ ካብ ጎይታ ኩሕሊ ክዕድግ ወይ ከዓ ብካልእ ኣዛርባ እቲ ጎይታ ዝሪኦ ምርኣይ ክርኢ ምእንቲ ይምዕዶ ኣሎ ማለት እዩ እግዚኣብሔር ይመስገን ስለዚ ብርግጽ ብዙሕ ኣሎ ኣብ መንግስቲ ኣምላኽ ብነፃ እንቕበሎ ብዙሕ ነገራት ኣሎ ምድሓና ብነፃ እዩ ውህበት መንፈስ ኣምላኽ ብነፃ እዩ ኩሉ ነገር ብነፃ እዩ ነዚ ሕብረት እዚ ግን ክዕድግ ከም ዘለዎ ይሕብሮ ኣሎ ስለዚ ዝዕደግ ነገር ከዓ ኣሎ ወይ ከዓ እትመፅኦ ነገር ኣሎ ንኣብነት ኣብ መፅሓፍ ቅዱስ ግዜ እናዓደግኩም ኢሉ ኣሎ ሓቂ ገለገለ እዋን ትዕደግ ነገር ኣሎ ትኸፍሎ ነገር ኣሎ ትኸፍሎ ይነሰንስ ከተጥርዮ ዘይኮነስ ነቲ ዝተጠርየ ኣብ ዝሓለፈ እዋን ከምኡ ኢልና ሓቂ ኣብ ሳርዴስ ግና ክዳውንቶም ዘይባላሸው ኣለዉ ኢሉ ነቲ ዝፀረየ ክዳን ዝተዋህበካ ስታይ ትገብሮ ክትሕልዎ ዋጋ የኽፍለካ እዩ ክትፀባበ ኣብ ቦታ ጸሎት ኮይንካ ዋጋ የኽፍለካ እዩ መጽሓፍ ቅዱስ ከተጽንዕ ዋጋ የኽፍለካ እዩ እዚ ኩሉ ትገብር ንምንታይ ኢኻ ካብ ጎይታ ምእንቲ ዝፀረየ ነገር ወርቂ ክትዕድግ ካብ ጎይታ ምእንቲ ጻዕዳ ልብሲ ክትክደን ካብ ጎይታ ምእንቲ ኩሕሊ ክትረክብ ወይ ከዓ በቲ ንሱ ዝሪኤሉ ኣረኣያ ንነገራት ክትሪኦ ድሕር በቲ ቃሉ እንድሕር ደይተመሊእካ ግና እሱ ዝሪኦ ኣረኣያ ክትርኢ ኣይትኽእልኒ ኢኻ በቲ ናይ ዓለም ኣረኣያ በቲ ናይ ዓለም ገምጋም በቲ ዝመስለካ ኢኻ ክትከይድ ስለዚ ነዚ ሕብረት እዚ እንታይ ኢልዎ ዓድግ ወይ ከዓ ክትዕድግ እመኽረካ ኣለኹ እዚ ሰለስተ ነገራት ዓድግ መንግስቲ ኣምላኽ ክዛረብ ከሎ ኣብ ማቴዎስ 13 ብዛዕባ መንግስቲ ኣምላኽ ብብዙሕ ነገር ገሊፅዋ ኣሎ ኣብ ሓቂ ሓደ ካብቲ ንመንግስቲ ኣምላኽ ዝገለፃ ነገር እንታይ ደግ ነገር ከም ዘሎ ገይሩ ገሊፅዋ ብዛዕባ ክብርቲ መዝገብ ምዃና ኣብ ማቴዎስ 13 ጥቕሲ 44 ክሳብ 46 ዘላ እንድሕር ርኢና መንግስቲ ኣምላኽ እንታይ ኢሉ ገሊፅዋ ኣሎ ድማ መንግስቲ ሰማያት ኣብ ግራት እትሓብአት እሞ ሰብ ረኺቡ ዝሓብኦ መዝገብ ትመስል ብታሕጓስ ከይዱስ ዘለዎ ኩሉ ሸይጡ ነታ ግራት እቲኣ ዓደጋ ድማ መንግስቲ ሰማያት ጽቡቕ ዕንቁ ዝደሊ ነጋዳይ ትመስል ሓንቲ ክብርቲ ዕንቁ ምስ ረኸበ ከይዱ ዘለዎ ኩሉ ሸጠ እሞ ዓደጋ ስለዚ መንግስቲ ኣምላኽ ብምንታይ ተመሲላ ኣላ ዝዕደግ ነገር ወይ ከዓ ገለ ሸይጥካስ ገለ ከዓ እንታይ ትገብሮ ትረኽቦ ስለዚ ከምቲ ጴጥሮስ ንስምዖን ጠንቋል ዝበሎ ነቲ ናይ ኣምላኽ ህያብ ብገንዘብ ብድኾነ ነገር ኣይትዕድጎን ኢኻ ግን ነቲ ጎይታ ዘዳለዎ ነገር ንኽትረክብ ከዓ ትስውኦ ነገር ኣሎ ስለዚ ንምድሓን ብዋጋ ብድኾነ ክትዕድጎ ይትኽእልኒ ኢኻ ዋላ ክንዕድጎ እንተንብል እውን ክንዕድጎ ይንኽእልኒ ኢና ይትረፍዶ ንምድሓን መንፈሳዊ ምድሓንሲ ነዚ ስጋዊ ነገር ከማ ንኽትዕድጎ
عقمي يلن أب حد مصنعت حد أوان يريو نيرة حد سب نخد سرحسي نايز عالم ملو ريسورس ون تشيتو كم زي أخلك يزارو بزيت مفاسو يعني ولا نقول تخال كفالو سلازي نتمنفس أو نجار مو ولا كتعدقون تدل خاون كتعدقوا أي تخيلني خا جن نتقويتها ذهب كان نجار نخد حلوة جن واقع مخفادي اللي كاي سلازي نزح حبرة زنتاي زبلة زلوا نباي متسع كاباي عدك نبقويتها مقرب كيزي معدك نجارك نبقويتها مقرب ويكا نقويتها دلي خاخت متسخل خا نسو تزعبي منفساوي واقع مخفالي زلك كله ختقدف ويكا نتني عالم نجار قديف كان نقويتها كتسعب زي واقع مخفالي ويكا معدك نبلون خلينا يابيري مسجن منفس قدوس نزح حبرة الزبولو انتايو نينا زماني زمل كتزبل أملاخ أبزمت نيشة تعرف هنا زلك كنقصلاينا حجينا جزينا أخيلو له مثلا أي كحزكمني قويتها يبارككم سلازي بز حسب زي كنت تسألينا أملاخ مسكن يا مسكينك على قويتها يا مسكينك